حراي كبرات تختاتلتي كما وإلكم نايلوم مدبنا فلي زبالة مدبيو أو زمدبنا قسنو زبالي مخنياتهم اتهم من عنا زبالو عنا زنبرو اتهم من عنا حما زحسبو لنا زنبرو هنقولي ماتات بينهم كنبرو زداليو بينهم نساتهم طرح بقزرة خطريهم كلها 100 شح زي بزحو مولو عالم كوصاصرو صعر زغبرو غبتي حلنا زي بلوم حجي افدق موت قريبو مالو مالتي زي خنري خلنا نا افريكاويان بزين عرب توصعت حزبي ابزلاتين امريكا مولو عالم زولو وصع حزبي نصا زوصلو نحرنت وق حجي كغبريو أبزوج نتوج زجمرته إيران بعوت اندازازو متيازلا أبزوج إيران تزاي يتعوت نيراجن كبيد زهونا شجرن كبيد زهونا تأخذ المستفاد رنيرو جن إيران نزوج بدياتو حليفالنا زوج إيران كتسعر نص جبروها هاجر الدماء يقني الناين أنا والناونات تشاينا روسيا سامين كوريا اليوم ثلاث يوم هاجرات انتزي تحاورون يروم زعوت أي مسترقبا اليوم ثلاث هاجرات إيران كلمة كوينا نتوج تلاسيما أبز درجة أبز حتى ولا جيزوج أنفتو ناب روسيا يغيدلو روسيا دما كاب إيران زلعلت حياة الهاجر سلزخونات نا إيران حاجز نا سامين كوريا حاجز نا تشاينا حاجز دما قصالي خوني مالتي أبز قداي يوكرين سبب زغورو رياس نعا جوخي مسبلواس تخيلات ياتولا نز وق مالتيو እዚ ውግዕ ሕጂ ቀጻሊ ናበይ ክምርሕ ዝኽእል ውጽኢቱ ስንታዩ እሱ ክንርኢና أمريكا حجي نابز وق ناب يوكرين روسيا تمليسالا سلامنتا حنا ناي مفداي كيديات تجمر زلا حناس كما يتفدي يا اب ايران بايران تواريدا اب ايران تسعيرا وصيالا عقما تفليط له تخيلا ساخت اتو يتخيلنيا سلازي سؤالكم انا اصوار كبكم بلوم طرح ناب موسكو طرح ساطرح بلوا حجي تمسرت لمعت ناي روسيا ناي معناو كيدو زكايد زلو بتزواري إذا عود ما قصالي ديو انتاد ايلنا دما ايكونن يوكرين كتسنابتيا أمريكا ياو بعد أوباما تزاريو مالو أبزي خونا نجار وستاتيو حجي أبزي نقصاصرو خونتات كيدولو يولالو سلازي قصاصرو أبزي يخلولو خونتات بصحلو ناي يوكرين غداي تودي كرة تختاتلتي ناي يوكرين غداي تودي رسعوا جن انتاي زولو اتهم كالوت معربان انتاي كخونيهم عصا نايتهم معربان في لاي جرمن انتاي كخون مس روسيا تنبركيهم كلمونيا اذا كي تطرطر كنت زيات خون اي طرطرن يعني حجي جرمن جميرات ولا اتهم كالوت كخودم جرمن معقب علي على له ندادن غازن هبوني مساخاتكم سلام يزدلي كتب لي كتقصليا فرنساي كتقصليا سويدن كتقصليا نروي كتقصليا نروي كبعد سويدن بعد نروي رسقوا عقم زي بلهم كنتم انتو هاجراتهم كنتم انتو سقيلهم فرعر عبلو بعد بولند زي يوميلكا الحنت نجر كغبرا يقولوا نيتو رموس ودبي نيتو رموس حد نجر كغبر زي ندخاتات هاجرات افريكا مسيخا بقى باير غيركا متقع قلمتات نيتو زخل بإجرنيا وج فيت نمقطعم ግን زخل عامي يبلو من أمريكا نيرا تمرحب حجي سان بعلا أبزي توصق هنا تأتيا ጭንቂ በጭንቂ ያخويና ዘላ ጭንቂ በጭንቂ ስለዚህ حيال زخونه رسمي ገጥሞ ማለት ምዕራባውያን እዚ رسمي ሕጂ አሰንቢዶም ዘሎ ሕጂ እዚ ኩናት ብምንታይ ዝውዳእ ቀዳማይ ኢራን ኣብዘ ሲዕራላ እዚ 100 ካሜቲ
ብምፍርራሕ ንኢራን ናብቲ ሰላም መንገዲ ንምምፃእ ፃዕሪ ዝገብር ዘሎ ትራምፕ እዚ ድማ ኢራናውያን ገጢሞሞ ስለ ዝኾነ ንዘራረብ ክብሎም ከሎ ሕራይ ንዓ ንዘራረብ እዚ ንዝንገበሩ እዚ ኣይንገብር ኢና እዚ ዝስኻ ግበር እዚ ንግበር ምስ ገበርካ ክንዘራረብ ኢና ቆርብታይ ስሕብ እንዳበሉ እዮም ኢራናውያን ኣሜሪካ ተስፋ እንዳቆረፀት እያ ሕጂ 100% ተስፋ እንዳቆረፀት እያ ህዝቢ ኣሜሪካ ኣብ ከቢድ ሽግር እዩ ዘሎ ነዚ ትራምፕ ሕጂ ንነጋዶ ዋጋ ናይ ነዳዲ ቅንሱ እንዳበለ ዝህድድ ዘሎ ዘፈራርሒ ዘሎ ኣብ ኣሜሪካ ፃቕጢ መፂዎ ኣሎ ትራምፕ ኣይከኣለን እስራኤል ግደፍዋ ረስዕዋ እሷ ንዓስ ረስዕዋ خلاص እስራኤል ሕጂ ኣብ ሚድያታት ርኢ ኣለኹ ገለገለ ናታ ደገፍቲ ብጨረር ዝሰርሕ ኣፅዋር ሰሪሓ ከምዚ ጾረ ሚሳኤል ሰሪሓ ሕጂ በቃ ሚሳኤል ኣይኣትውን ዶ ተሪፊስ ቀደም ከምኡ ኢልኩም ኣታሊልኩም ኢልኩም እስራኤል ሓንቲ ቴክኖሎጂ የብላን እያ ሓንቲ ቴክኖሎጂ ዝበሃል ነገር የብላን እያ ኩሉ ካብ ኣሜሪካ ትወስድ ፕሮፓጋንዳ ግን ነተን ሚድያታት ተቆፃፂራተን እያ ገንዘብ እንዳከፈለት አልጀዚራ በሎ ሲኤንኤን ቢቢሲ ክልመታት ዝኩሉ ብዝበሃል ሕጂ እቲ ነገር ጣጠሙስ በለ ቢቢሲ ሕጂ ክዕፀ እዩ ሲኤንኤን ኦልሬዲ ተዓፂ ነይሩ ሕጂ ሓቂ ምዝራብ ምስ ጀመረ ቁርብተይ እቲ ህዝቢ ምክትታል ጀሚሩ ህዝቢ ንበዓል ሲኤንኤን አልጀዚራ ይከታተል እዩ ዘሎ ሚድያታት ብቴሌፎን ቲክቶክ ዩቲዩብ ቅድመታት እዩ በቃ ሓቂ ድማ ዘለዎ እዩ ዘሎ ስለዚ ሕጂ ናይ እስራኤል ጉዳይ ፋይል ዕፁ እዩ ዕፁ እዩ ናከም ናታይ ስቂላ ናብተን ትወራጃ ዘላ ከምዚ ክገብር ከምዚ ክሰርሕ ነዚ ክቆፃፀረ ነዚ ብሉ የለን ሕጂ ከም ድላይ ትኾነሉ ግዜ ኣይኮነን ኣሜሪካ ንነብሳ ክትዕድን እያ ትጓየ ዘላ ንነብሳ ክትዕድን እያ ትጓየ ዘላ ምዕራባውያን ሕጂ ነብሶም ናይ ምድሓን ስራሕ ጀሚሮም ኣሎ ነብሶም ናይ ምድሓን ስራሕ ጀሚሮም ኣሎ ጀርመን ሕጂ ህዝቢ ጀርመን ኖ ምስ በለ እቲ ናይ መሪሕነት ዘሎ ፓርቲ ሕጂ ቀዲሙ ንህዝቢ ከይቀደመ ቀዲሙ ምስ ሩስያ ናይ ምዝርራብ ከይዲ ክገብር እዩ ብድሕሪኡ ሩስያ ጋዝን ነዳድን ክትሰደሉ እያ ንዑ ምስዳት ምስ ጀመረት እቶም ካልኦት ሃገራት ብምሉኦም خلاص ጋዝ ስደድልና በቃ ንሕና ምሳኺና خلاص ክብልዋ እዮም ስዊድን ኖርዌይ ገለመታት ዝበሃሉ ሃገራት ርስዕዎ እሳቶም ከደምት እዮም ኢድ ኣውፅኡ ክበሃሉ ኢድ ዘውፅኡ ተዛረቡ ክበሃሉ ዝዛረቡ ሓንቲ ነገር ክገብሩ ዘይኽእሉ ሃገራት እዮም ምናልባሽ ፈረንሳይ እንግሊዝ ሜታላ እንግሊዝ ንነብሳ ክትቆፃፀር ኣይከኣለትን እያ ሰረቕታ ውሽጢ ሃገራት ዘሎ ክትቆፃፀሮም ኣይከኣለትን እያ እንግሊዝ ናይ ሎሚ 100 ዓመት ዝነበረ ሲስተም እያ ዘላ ናይ ካሜራ ሲስተም ከማን ከመይ ጌራ ከም ተኣልዩ ዘይትፈልጥ ሃገር እያ ምሽ እዚ ታዲዳት ፕሮፓጋንዳታት ገዲፍና ማለት እዩ እንግሊዝ ኦልሬዲ ተወሪራ እያ ዘላ የላን እንግሊዝ ትበሃል ንዓይ እንግሊዝ ትበሃል የላን ምክንያቱም ስቂላ ኣብ ሃለሆሎ ኣብ ናይ ቀደም ታሪክ እያ ዘላ እምበረይ ኣብዚ ሕጂ እዋን ዘለናዮ ኣብዚ ሕጂ ዘለናዮ ግዜ እንግሊዝ ወፂኣ ኣላ ካብ ፀወታ ፈረንሳይ 90% እንዳወፀት እያ ዘላ 10% እያ ፈተኽ ክትብል ዘላ ምክንያቱም ካብ ኣፍሪካ ተሰጊጋ ምስ ወፀት እቲ ኢኮኖሚያ መራ ተሃሪም እዩ ዘሎ ሓንቲ ነገር ከይትገበር ሩስያን ቻይናን ኣለው ከምቲ ናይ ቀደም ኔቶ ኣምፂኻ ምስ ኔቶ ኣብድላዩ ዝገብር ዝነበረ የለን ኣይከኣልን እዩ ሕጂ ስለዚ ሕጂ ዘላቶም ትንፋስ ዩክሬንያ ዩክሬን ድማ ሒሳብ ከወራርዱ እዮም ሩስያውያን ኣብቲ ሰዓት ጀርመን ቅድሚ ዩክሬን ምዕናዋ ጀርመን ቀዲማ ርክብ ምስ ሩስያ ክትገብር እያ ሩስያ ትሽዑ ድማ ንጀርመን ኦኬ ክትብላ እያ ኦኬ ኢላ ድማ እቶም ካልኦት ኮራኹር ድሕሪ ጀርመን ሓደ ብሓደ ፈረንሳይ ትበል ገላይ ትበል ክመፅኡ እዮም ምናልባሽ እንግሊዝ በቲ ዘላቶ ክትፀንዕ ትኽእለሉ ግዜ ቁርብተይ ተናሑ ትኽእል እያ ምክንያቱም እንግሊዝ ኣነ የፈላጥ እያ ትብል ካብ ሕቡራት ኣውሮፓ ምስ ወፀት ክንደይ ክሳራ ከም ዝበፅሓ ርእዩን ንፁርን ኮይኑ ኣሎ ብኡ ተማሂራ ኣላ ሕጂ ምዕራባውያን ናብ ሩስያ እንተዳ ተሰጋጊሮም እንግሊዝን ናብ ሩስያ ዘይተሰጋገረሉ ከይደ የለን ምክንያቱም እዚ ሕጂ ዘሎ ቀዳማይ ሚኒስተር ዘውረድዎ ንዑ እዩ እሱ ንምግባር እዩ ግን ሕጂ ዘሎ ንኣፍሪካ ንዓረብን ግን
ናይ ሺሻ ዘመን እዩ ናይ ብልጽግና ዘመን እዩ ናይ ዕቤት ዘመን እዩ ኣፍሪካውያን ኣብ ውሽጥና ዘሎ በኣስን ቆይቅን ገዲፍና ከመይ ጌርና እዚ ጂኦፖለቲካ ኣጽኒዕናስ ከመይ ጌርና ነዚ ጂኦፖለቲካ ንጥቀመሉን ንቕድሚት ንጓዓዘሉን ጥራሕ ክንሓስብ ኣለና እምበረይ እዚ ሕጂ ምዕራባውያን እቶም ዘባልዑና ዝነበሩ ተሰናቢቶም ኣለዉ ክቡራት ተኸታተልቲ ኣድዮ ኮይኖም ኣለዉ እዚ ንዓና ድማ ጽቡቕ ዕድል ይፈጢሩልና ድላይና ንሽቅጥ ድላይና ንገብር ድላይና ንሰርሕ ድላይና ነእቱ ኣብዚ ሰዓት ኢና ኩሉ ነገር ክናተዓራርይ ንኽእል ዓወት ንጭቁናት ክቡራት ተኸታተልቲ ሰላም ዓሉ ቻው ቻው